ናይ ኣምሓራ ፍሉይ ሓይሊ፣ ፋኖ፣ ምልሻ፣ እዚኦም እዮም እቶም ዝቐትልዎ ዘለዉ። ኣነ ወዲ 72 ዕድመ እየ ይብለካ ኣለኹ። ኣምሓራ ጠቕላላ ተወቕዖ የለን። 30 ጥቅምቲ 2017 ዓመተ ምህረት። ሰላም ጥዕና ሃበልና ክቡራት ተኸታተልቲ ሎሚ ቴሌቪዥን። ንሕዚ ዝሓዝናዮም ዜናታት ደሃይ ሎሚ ከም ስዕብ ኣዋዲድናዮም ኣለና። ላይክ፣ ሼርን ሳብስክራይብን እናገበርኩም ንክትከታተሉና ብኽብሪ ንዕድም። ጥቅምቲ 30 ነይራ፣ 19 ከባቢ ነይራ፣ ቀጥታ ዝጀመርና መህለቅቲ ማለት እዩ። 30 ጥቅምቲ ኣብ ልዕሊ ህዝቢ ትግራይ ካብ ዝተፈጸሙ መስካሕካሕቲ ተግባራት ኣብ ጸሊም ታሪክ ካብ ዝተመዝገቡ ዕለታት ሓንቲ እያ። 24 ጥቅምቲ 2013 ዓመተ ምህረት መንግስቲ ፌደራልን ንሱ ዝዓደሞም መሻርክቱን ኣብ ልዕሊ ህዝቢ ትግራይ ወራር ጀኖሳይድ ምስ ኣወጁ ድሕሪ ሽዱሽተ መዓልቲ ኣብ ምዕራብ ትግራይ ሓደ ዘስካሕክሕ ፍጻመ ተኸሰተ። ግዝያዊ ልዕልና ረኺቦም ንምዕራብ ትግራይ ዝተቖጻጸሩ ኣብ እንግድዓ ሰራዊት ምክልኻል ሃገር ተሓዚሎም ዝኣተዉ ተስፋሕፋሕቲ ሓይልታት ንትግራዋይ ብኣልማሚት ምጭፍጫፍ ጀሚሮም። ኣብ ማይ ካድራ ኣምሓሩ ላብጽሕዎ ግፍዒ፣ ሰባት ካብ ገዛ ላውጽኡ ኣብ ጽርጋ ከይቕበሩ ኣኽላባት ላበልዕዎም፣ ቆራብያን ሰባት፣ ገበሬ ሓረስቶስ መናእሰይ ላውጽኡ ላብ ጽርጋ ከይቕበሩ፣ ክቐብር ልኸደ ትመሊሱ ኣብኡ ይቕተል። ብሓደ ከም ዘይነበርና ብካራርን ብፈራርን ዝሞተሉ ዝሃለቀሉ ህዝቢ እዩ። ንሰለስተ ተኸታተልቲ መዓልትታት ድማ ብዘይ ምቁራጽ ንዝተረኸበ ትግራዋይ ኩሉ ንኽጭፍጨፍ ተገይሩ። በዚ ድማ ልዕሊ 1000 ትግራዋይ ብምኽንያት መንነቱ ብጥይት ብኻራን ጎዘመን ተቐቲሉ። ፍቓዱ ኣስፋልቲ ኣኽራናትን ሩባታትን ኣስከሪኑ ተሰጢሑ፣ ከምኡ እውን ተቓጺሉ። ካብዚ ዘምለጠ ድማ ንዓመታት ዘፍረዮ ሃፍተ ንብረቱ ራሕሪሑ፣ ኣቐዲሙ ካብ ዝበልዓ ወጻኢ ስንቂ ከይሓዘ፣ ኣብ ዝባኑ ካብ ዝተኸደና ወጻኢ ዝቕየር ክዳን ከይተሓንገጠ እግሩ ናብ ዝመርሖ ፋሕ ጭንግራሕ ኢሉ። ሞይተ ኢሎም እዮም ገዲፎምኒ። ምተዋል ምተዋል ላደጎ ፂኖም ከዱ። ኣብኡ ውዒለ ሓዲረ። ከምዚ ሰብ ክሓልፍ ኢደይ ጸዊዐ፣ ሰብ ኩሉ ተኸባቢና ስኡ ረሳ እዩ ወዲቑ። ካብ ርእሲ ጀሚሩ ካብ እግሪ ጽርግያ ዓብዪ ጽርግያ ኣሎ። በቃ ካብ ርእሲ ጀሚሩ ክሻው ታሕቲ ረሳ እዩ። ተጋሩ ረሳ እዩ። እቶም ዝቐትሉ ሓይሊ መን እዮም? ናይ ኣምሓራ ፍሉይ ሓይሊ፣ ፋኖ፣ ምልሻ፣ እዚኦም እዮም እቶም ዝቐትልዎ ዘለዉ። ህይወት ይህልዎ ዶ ኣይህልዎን ኢሎም እዚ ወጊኦሞ። ኣነ ልክዕ እቲ ይወግእን ከም ዘለዉ ኣይጠፍአንን፣ ግን ብዙሕ ኣይሕምንን ፈዚዘ ኣለኹ። ፈለኽለኽ ኣይበልኩን። ኣብዚን ኣብዚን እውን እኒዋ ዝሓወያ ማለት እዩ። ሞይትኩ ኢሎም ሸፊኖምኒ። እቶም ዝቐተሉኒ ድዮም ካሊእ ኣይፈልጦን። ውነይ ስለ ዘይነበረ። ወረርቲ ሓይልታት ኣብ ልዕሊ ህዝቢ ማይ ካድራ ዝፈጸምዎ ገበን ከይኣኽሎም ሓዘኑ መንጢሎምዎ። ቀተልቲ ንሳቶም እናሃለዉ መወቲ ንሳቶም ኮይኖም ቀሪቦም። ኣብ መረበቱ መጺኦም ብዘይ ረዳኣይ ጨፍጪፎምዎ እንተብቅዑ ዝተቐተለ ኣምሓራ እዩ ብምባል ንትግራዋይ ክልተ ግዜ ቀቲሎምዎ። ዝተቖጻጸርዎ ሚድያን ማሽናት ፕሮፓጋንዳን ተጠቒሞም ወያነ ሳምሪ ዝበሃል ጉጅለ ጣይሹ ኣምሓራይ ንዝኾነ ኩሉ ኣጨፍጪፍዎ ብምባል ንማሕበረሰብ ዓለም ኣደናጊሮምዎ። ሞተ ድማ ሸቃላይ ትግራዋይ ልሞተ። በቃ ሸቃላይ ትግራዋይ ልሞተ። ኣምሓራይ ሓንቲ ልሞተ የለይ። በቃ ናትና ኣይትወድእ ሰብ። ኣምሓሩ ምንም ኣምሓራይ ዝበሃል ጠቕላላ እብለካ ኣለኹ። ኣነ ወዲ 72 ዕድመ እየ እብለካ ኣለኹ። ኣምሓራ ጠቕላላ ተወቕዖ የለን። ተወቕዓ ተደፈረ የለን። ንሕና ኢና ተደፊርና። ንሕና ኢና ተጨፍጪፍና። ብሓይልታት ኣምሓራ ዝዝወር ናይቲ እዋን ሓላፊ ኮሚሽን ሰብኣዊ መሰላት ኢትዮጵያ ዳንኤል በቀለ ብሕገ መንግስትን መትከላት ዓለም ለኸ ሕግን ካብ ዝተውሃቦ ሓላፍነት ወጻኢ፣ ከምኡ እውን ካብ ሞራልን ስነ ምግባርን ብተቓራኒ ኣምሓሩ ተጨፍጪፎም ብምባል ግጉይ ሓበሬታ ዘርጊሑ። እቲ ኮሚሽን ንዓለም ዘጋውሖ ሓበሬታ ድማ ካብ ሓደ ኣብ ሚድያ ኣምሓራ ዝሰርሕ ግን ድማ ስነ ምግባር ሞያ ጋዜጠኝነት ዝጎደሎም ጋዜጠኛ እየ በሃሊ ዝተረኸበ ምዃኑ ኣብ ባይታ ዘየለን ክንደየናይ ግጉይ ምዃኑን ምርዳእ እኹል እዩ። የአማራ ማስ ሚዲያ ጋዜጠኛ የሆነ አንድ ሰው ሪፖርቱን እኔ ነኝ የጻፍኩት፣ እኔ ነኝ ስክሪፕት የሰጠኋቸው የሚል ክሌም አይቼ ነበር እና ኮምፕሮማይዝ አያደርገውም ሙሉ ሪፖርቱን? ኤግዛክትሊ ስክሪፕት እኔ የሰጠኋቸው ማለቱን እርግጠኛ አይደለሁም። ምን ለማለት እንደፈለገም ደጋግሜ ለማዳመጥ ሞክሬ ነበረ። ያለውን ነገር ምን ለማለት እንደፈለገም በደንብ አልገባኝም። ምስ ባሽረጠ ሓውን የቃጥልዎም። ሰለስተ ኣርባዕተ መዓልቲ ምስ ቀበሩ ከይተቐብርዎም ይብልዎም። ከይተቐብሩ ይብሎም። ድሕሪ ሰለስተ ኣርባዕተ መዓልቲ እንደገና ቀበርዎም ይብልዎም። ጓንቲ ገይሮም ትራክተር ትቓርብ ላብ ስራሕ ይርከቡ። 10 ኮኑ፣ 15 ኮኑ ኣብቲ ትራክተር ምስ ተቐበሩ፣ ካብ ጉድጓድ ኣለዉ፣ ስኡ ኢሉ ሩባ ሽንጥሮ ኣሎ፣ ዓብዪ ሽንጥሮ ክረምቲ ውሕጅ ዝኸደሉ። በቃ ብላዕሊ ክልተ ኮይኖም ኣብቲ ሩባ ይድብርዎም። ኣብቲ ሩባ ይድብርዎም፣ እንደገና መይሳ መፅያ ትወስዶም። ገሊኦም ኣብ ሰለስተ መዓልቲ ቀቢሮም፣ ገሊኦም ኣብ ክልተ መዓልቲ፣ ገሊኦም ከይተቐብርዎም ተባሂሎም እውን ኣብኡ ተለዉ ሓዊ ተቓፀሉ እዮም። ሓዊ ተቓፂሎም፣ በቃ ተኣሽሞም ምስ ወድኡ፣ ድሓር ዓፅሞም ምስ መላለቐ፣ ኣርይዎም ተባሂሉ እንደገና ተኣርዮም፣ ከምኡ እቲ ነገር። እንትወግሕ እንተሎ ድማ መንኪና ኣላ እያ ሞይቱ ዝሓደረ እተወግድ። ትራክተራት ኣለዋ፣ እናፀዓና ናብ ጉህሚ ዝድርብያ። ዙርይኡ እቲ ከተማ ሰብ ሞይቱ ኣሎ፣ ካብቲ ከተማ ወፃኢ ዝሞተ ስኡ ኢሉ እዩ ተሪፉ፣ ኣኽላባትን ኣሞራን እዮም ዝበልዕዎ። ክሳብ ሕዚ ኣብ ትሕቲ ወረርቲ ኣብ ዝርከብ ማይ ካድራ፣ ብሓፈሻ ድማ ኣብ ምዕራብ ትግራይ፣ ብዙሕ ዝተሓብአ ግን ድማ ዘይተፈጸመ ገበን ከም ዘየለ እዩ ዝግለጽ። እዚ ኣብ ታሪኽ ዓለም ተፈጺሙ ዘይፍለጥ ግፍዒ ግን፣ ጸላእቲ ብዝፈጠርዎ ግጉይ ሓቲትን ናይ ባዕልና ድኽመትን ተሓዊስዎ፣ ግቡእ ቆላሕታ ከይተውሃቦ ይርሳዕ ኣሎ። እዚ ገበን ጽንተት ከይርሳዕን ከይድገምን ወለዶታት ክፈልጥዎን ጠመተ ተዋሂብዎ ክስርሐሉ ይግባእ። ወረርቲ ሓይልታት ህዝቢ ትግራይ ንዓመታት ዘፍረዮ ሃፍቱን ዘልምዖ መሬቱን ን4 ዓመታት ይጥቀምሉ ኣለዉ። ህዝቢ ትግራይ ድማ ኣብ ስደት ዓዲ ጓናን ኣብ ኬንዳታት ውሽጢ ዓድን ስቓይ ይበልዕ ኣሎ። እምነት ዘሕደረሎም መራሕቲ ትግራይ ድማ ንስልጣን ይባልዑ ኣለዉ። ትግራይ ሓሚማ ኣላ፣ ሓኪም ኣድልይዋ ኣሎ። ካብ ካሊእ ዝመፀ ሓኪም ኣይኮነን ዘድልያ፣ ብደቃ እያ ክትሕከም ዘለዋ። ሕዚ ንትግራይ ዘድልያ ጉያ ቅብብል በትሪ እምበር ጉታ ገመድ ኣይኮነን ክብሉ ቆሞስ ኣባ ጥዑም በርሀ ገሊጾም። ምስ ግዳማውያን ኣካላት ክንገብሮ ዝግባእ ዝነበረ ጉታ ገመድ ናብ ባዕልና ኣእቲናዮ። ንትግራይ ዘድልያ ጉያ ቅብብል በትሪ እምበር ጉታ ገመድ ኣይኮነን ክብሉ ጸሓፊ ጉባኤ ትካላት ሃይማኖት ትግራይ ቆሞስ ኣባ ጥዑም በርሀ ተዛሪቦም። ኣባ ጥዑም ነዚ ዝበሉ ጸጋታትን ፈተናታትን ውዕሊ ፕሪቶርያ ቀጻሊ ኣንፈታትና ብዝብል መሪሕ ሓሳብ ኣብ ከተማ መቐለ ይካየድ ብዘሎ ዋዕላ እዩ። ውዕሊ ፕሪቶርያ መሊኡ ኣብ ዘይተተግበረሉን ምስ ብዙሓት ጸገማት ኣብ ዘለናሉን እዋን ነንባዕልኻ ካብ ምትሕልላኽ ክንወጽእ ይግባእ ኢሎም። ትግራይ ኣብዚ ሕዚ ሰዓት ኣብ ስራሕቲ ልምዓት ክትነጥፍ እናተገበኣ ኣብ ስግኣት ህልውና ተሸሚማ ከም ዘላ ብምግላጽ፣ ካብቲ ጸገም ቀልጢፍና ንምውጻእ ኩሉ ሓላፍነቱ ተሰሚዕዎ ንክረባረብ ጸዊዖም። ውዕሊ ፕሪቶርያ ብኣግባቡ ክፍጸም ዝኽእል ክንሓብርን ክንላዘብን እንተለና ኢና ኢሎም። በቲ ሕዚ ኣብ ትግራይ ዘሎ ኣካይዳ ጸገም ህዝቢ ክፍታሕ ካብ ዘይክእል ዝሓበሩ ቆሞስ ኣባ ጥዑም በርሀ፣ ሃለዋት ህዝቢ ትግራይ እንተዘይተረጋጊጹ ፖለቲካ ትርጉም ከም ዘይብሉ ኣመልኪቶም። ትግራይን ተጋሩን ከይሃለውና ፖለቲካ ትርጉም የብሉን። እንካብ ፓርቲ ፖለቲካ ትግራይ ትዓቢ፣ እንካብ ኣባላት ውድባት ፖለቲካ ትግራይ ትዓቢ። ከመይ እንካብ ትግራይ ዝወፁ እዮማ? ሃለዋት ህዝቢ ትግራይ እንተዘይተረጋጊጹ ፖለቲካ ትርጉም ከም ዘይብሉ ኣመልኪቶም። ኣብቲ ዋዕላ ወከልቲ ዝተፈላለዩ ሲቪክ ማሕበራት፣ ሰብ ሃፍቲ፣ መራሕቲ ሃይማኖት፣ ዝተፈላለያ ውድባት ትግራይን ካልኦትን ተረኺቦም። እቲ ብሸውዓተ ሕብረት ሲቪክ ማሕበራትን ትካላት ቢዝነስን ዝተዳለወ ዋዕላ ትግራይ ጽባሕ እውን ዝቕጽል ኮይኑ፣ ዝተፈላለዩ መጽናዕታዊ ጽሑፋት ቀሪቦም ክዝተየሎም እዮም ተባሂሉ ትጽቢት ይግበር። ትግራይ ኣብዚ ሕዚ እዋን ኣኼባ ዘይፍለያ ዓዲ ኮይና ትርከብ። ንስልጣን ዝነሓንሑ ዘለዉ ሓይልታት በብወገኖም ኣኼባ ምክያድ ይውዕሉ። ህዝቢ ንዓይ ደግፍ ንዓይባ ብዝብል ካብ ስራሕ እናተኣጓጎሉ ኣብ ኣዳራሽ ዳጒኖምዎ ይውዕሉ ኣለዉ። ኣብ መሬት ዝዓርፍ ስራሕ ግን የለን። ትግራይ ኣብ ዘየቋርጽ ዕንክሊል ኣትያ ትርከብ። ካብዚ ዕንክሊል ዘውጽኣ ግን ክሳብ ሕዚ ኣይረኸበትን። ፕረዚደንት ጆ ባይደን ድሕሪ ዓወት ትራምፕ ንፈለማ እዋን መግለጺ ሂቦም። ፕረዚደንት ኣመሪካ ጆ ባይደን ድሕሪ ዓወት ትራምፕ ኣብ ዋይት ሃውስ ንጋዜጠኛታት መግለጺ ኣብ ዝሃብሉ እዋን፣ ናብ ዶናልድ ትራምፕ ደዊሎም እንኳዕ ሓጎሰካ ከም ዝበልዎም ብምግላጽ፣ ምምሕዳሮም ብሰላማዊ መንገዲ ስልጣን ንምርካብ ድልው ምዃኖም ኣረጋጊጾም። ክሳብ 20 ጥሪ ርኽክብ ስልጣን ብወግዒ ዝፍጸም ግን፣ ከም ፕረዚደንት ሓላፍነተይ ክዋጻእ እየ ክብሉ ተዛሪቦም። ሃገር ነዚ ወይ ነቲ ክትመርጽ ትኽእል እያ። እታ ሃገር ዝሓረየቶ ንቕበሎ ዝበሉ ባይደን፣ ምስ ሰዓርካ ጥራሕ ንሃገርካ ክተፍቅር ኣይከኣልን እዩ። ንጎረቤትካ እተፍቅሮ ክትስማዕማዕ እንከለኻ ጥራሕ ኣይኮነን ብምባል፣ ነቲ ስዕረት ብጸጋ ከም ዝቕበልዎ ገሊጾም ኣለዉ። ባይደን፣ ሰዓር ተሰዓር፣ ስርዓተ መረጻ ኣመሪካ ቅኑዕ፣ ርትዓውን ግልጽን እዩ። ክእመን ዝኽእል እዩ ድማ ኢሎም። እቲ መረጻ ነጻን ዲሞክራስያውን ከም ዝነበረ ሓቢሮም ኣለዉ። ፕረዚደንት ጆ ባይደን ምክትሎም ካማላ ሃሪስ ንዘካየድኦ መርኣያ ዝኾነ ጎስጓስ መረጻ ብምንኣድ፣ ድሕሪ ስዕረተን ከም ዘዘራረብወን ጠቒሶም። ባይደን ንደገፍቲ ዲሞክራት ኣብ ዘሕለፍዎ መልእኽቲ ድማ፣ መኻልፍ ዘይተርፍ እዩ፣ ተስፋ ምቑራጽ ግን ይቕረ ዘይበሃለሉ እዩ ብምባል፣ እምነትኩም ኣይተጥፍኡ ክብሉ ኣተባቢዖም። ኣብ ኢትዮጵያ ኣብ ወርሒ ጥቅምቲ ጥራሕ 862 ሰባት ከም ዝሞቱ ኢትዮጵያ ፒስ ኦብዘርቫተሪ ዝተባህለ ትካል ዕላዊ ገይሩ። በብወርሑ ኣብ ኢትዮጵያ ዘጋጥሙ ናይ ጸጥታ ጸገማት ብመረዳእታ ኣደጊፉ ዘውጽእ ኢትዮጵያ ፒስ ኦብዘርቫተሪ ኣብ ወርሒ ጥቅምቲ ዝነበሩ ጎንጽታትን ዘጋጠመ ሞት ደቂ ሰባትን ዕላዊ ገይሩ ኣሎ። ብመሰረት እቲ ጸብጻብ 209 ፖለቲካዊ ጎንጽታት ዘጋጠሙ እንትኾኑ 862 ሞት ተመዝጊቡ ኣሎ። ውግእን ጎንጽታትን ድማ ኣብዚ ወርሒ ዝተመዝገቡ ቀንዲ ምኽንያታት ሞት እዮም ኢልዎም ኣሎ። 141 ውግኣት 50 ጎንጽታት ከም ዝተኻየዱ እውን ተሓቢሩ ኣሎ። መብዛሕትኦም እቶም ውግኣትን ጎንጽታትን ድማ ኣብ መንጎ መንግስቲ ፌደራልን ፋኖ ዝተባህለ ዕጡቕ ሓይልን ዝተኻየዱ ምዃኖም ኢትዮጵያ ፒስ ኦብዘርቫተሪ ኣመልኪቱ ኣሎ። ክልል ኣምሓራ 139 ፖለቲካዊ ጎንጽታትን 678 ሞትን ብምትእንጋድ ብቐዳምነት ዝሰርዓ ኮይኑ፣ ክልል ኦሮምያ 56 ፖለቲካዊ ጎንጽታትን 162 ሞትን ብምትእንጋድ ካልኣይ ደረጃ ኣቐሚጥዋ ኣሎ። ጸብጻብ ኢትዮጵያ ፒስ ኦብዘርቫተሪ። ግዝያዊ ምምሕዳር ትግራይ ተኸሲሱ። ማሕበር መማህራን ትግራይ ኣብ ልዕሊ ግዝያዊ ምምሕዳር ትግራይን መንግስቲ ፌደራልን ክሲ ከም ዝመስረተ ተገሊጹ። ማሕበር መማህራን ኣብ ወርሒ ነሓሰ 2016 ዓመተ ምህረት ዝመስረቶ ክሲ፣ መንግስቲ ፌደራል ንመማህራን ናብ ትግራይ ዝለኣኾ ናይ 5 ኣዋርሕ መሃያ ግዝያዊ ምምሕዳር ትግራይ ንኻሊእ ዕላማ ኣውዒልዎ ብዝብል እዩ። ጠበቓ ማሕበር መማህራን ትግራይ ኣይተ ዳዊት ገብረ ሚካኤል ንኣዲስ ስታንዳርድ ኣብ ዝሃብዎ ሓበሬታ፣ ኣብ ልዕሊ ግዝያዊ ምምሕዳር ትግራይን መንግስቲ ፌደራልን ዝቐረበ ጉዳይ ብላዕለዋይ ቤት ፍርዲ ይረኣ ኣሎ። ካብቶም ዝተኸሰሱ ትካላት ግዝያዊ ምምሕዳር፣ ኣብያተ ጽሕፈት ትምህርትን ፋይናንስን እቲ ክልል ይርከብዎም ዝበሉ ኣይተ ዳዊት፣ እቲ ክሲ ድማ ነቲ ብፌደራል መንግስቲ ናብ መማህራን ዝለኣኾ ናይ 5 ወርሒ መሃያ ግዝያዊ ምምሕዳር ዝተዋህቦ ስልጣን ብዘይግቡእ ተጠቒሙሉ ብዝብል እዩ ኢሎም። ብተወሳኺ መንግስቲ ፌደራል ናይ 12 ኣዋርሕ መሃያ መማህራን ዘይምልቃቑ ድማ ካሊእ ዝተኻሰሰ ኣካል ከም ዝኾነ ኣይተ ዳዊት ገሊጾም። እቶም መማህራን ከቢድ ጸገማት ስለ ዘጋጠምዎን ዝፈትሐሎም ኣካል ስለ ዘየለን ይሳቐዩ ኣለዉ ዝበሉ ኣይተ ዳዊት፣ ብምዃኑ ማሕበር መማህራን ጸገማት መማህራን ኣብ ግምት ብምእታው ክሲ ከም ዝመስረተ ኣብሪሆም። እቲ ማሕበር ብናይ ፌደራል ቤት ፍርዲ ዝተደንገገ ኣዋጅ ፌደራል ጉዳያት ንምስማዕ ብዝፈቐዶ ኣብ ላዕለዋይ ቤት ፍርዲ እቲ ክልል ሕጋዊ ክሲ እውን ኣቕሪቡ ኣሎ ይብሉ ኣይተ ዳዊት። እቲ ክሲ መንግስቲ ፌደራል ናብ መማህራን ዝለኣኾ ናይ 5 ኣዋርሕ መሃያ ግዝያዊ ምምሕዳር ንኻሊእ ስራሕ ከም ዝተጠቐመሉን መንግስቲ ፌደራል ድማ ናይ 12 ኣዋርሕ መሃያ ብዘይምልቃቑን እቲ ክሲ ከም ዝተመስረተ ይገልጹ። እቲ ክሲ 12 ሕዳር 2017 ዓመተ ምህረት ድማ ናብ ቤት ፍርዲ ከም ዝቐርብ ወሲኾም ገሊጾም። መንግስቲ ኢትዮጵያ ንጠለባት መማህራን ትግራይ ክምልስ ቃል ዝኣተወ እኳ እንተኾነ፣ ምዕባለ ግን ደንጉዩ እዩ። ብዙሓት መማህራን ን17 ኣዋርሕ ዘይተኸፈለ መሃያ ንክኽፈሎም ብተደጋጋሚ ሓቲቶም እኳ እንተነበሩ፣ ግዝያዊ ምምሕዳር ግን ነቲ ጉዳይ ይፈትሖ ዶ ኣይፈትሖን ዝብል ጥርጣረታት ኣልዒሉ እዩ። ምድንጓይ መሃያ ጥንኩር ኩነታት መነባብሮን ኣብ ትግራይ መማህራን ኣብ ከቢድ ሰብኣዊ ቅልውላው ንክኣትዉ ገይርዎም እዩ። ምክትል ፕረዚደንት ማሕበር መማህራን ትግራይ መምህር ንግስቲ ጋረዶም፣ ኣብ ትግራይ ዘጋጥም ዘሎ ጸገም እናገደደ ይኸይድ ከም ዘሎ ይምስክራ። እቲ ን17 ኣዋርሕ ዝተቋረጸ መሃያ ምምላስ ብዝምልከት ካብ ፌደራል ይኹን ካብ ክልል መንግስቲ ትርጉም ዘለዎ ምላሽ ከም ዘይተውሃበ ኣመልኪተን። መንግስቲ ፌደራል ነቲ ናይ 5 ኣዋርሕ መሃያ መማህራን ዝፈትሖ እኳ እንተኾነ፣ ግዝያዊ ምምሕዳር ትግራይ ግን ነቲ ገንዘብ ንዘይተገለጸ ዕላማ ተጠቒሙሉ እዩ። እዚ ድማ መማህራን ኣብ ኣጸጋሚ ኩነታት መነባብሮ ንክጸንሑ ተገዲዶም ይብላ። ኣብ ትግራይ ብኸምዚ እንተቐጺሉ ናይ ትምህርቲ ተኽእሎ ብርግጸኛ ኣይፍለጥን ዝብላ መምህር ንግስቲ፣ ኣብ ኩነታት ትምህርቲ እቲ ክልል ናይ ነዊሕ እዋን ሳዕቤን ክህልዎ ከም ዝኽእል ስግኣተን የቐምጣ። እቲ ማሕበር ናይ ዘመነ ትምህርቲ 2014 ካብ መንግስቲ ፌደራል፣ ናይ ዘመነ ትምህርቲ 2015 ድማ ካብ ግዝያዊ ምምሕዳር ትግራይ ናይ 5 ወርሒ መሃያ ንክረክብ ይጽዕር ከም ዘሎ ኣፍሊጡ ኣሎ። ክቡራት ተኸታተልቲ ደሃይ ሎሚ ንሕዚ ዝሓዝናዮም ዜናታት ነዚኦም ይመስሉ ነይሮም። ሰላም፣ ደሓን ኩኑ።